መጻኢ እዚ ድምጽ ብሩህ መጻኢ እዩ This is Voice of Bright Future سلام كبرات تخاتاتلتي እዚ መደብ እዚ ኣቕመን ፍልጠትን መንእስያትና ክንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ Bright Future of Eri ዝቐርብ መደብ እዩ ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም ኤርትራ ብስቃይ ዝድሰት ውልቀ መራኽ መራሕ ከም ዘለዎ ተገንዚቡ ፍቓዱ ሓድሽ ዓመት ዘይኮኑ ነታዊ ትፅቢት ትግሳትን ምግባር ገዲፉ እምነቱ ናብ ውሽጢ ሓይሉ ክኸውን ይግባእ። ሃይማኖታዊ እምነታት ይኹን ብሕታዊ ህይወት ደቂ ሰብ ሓድሽ ዓመት ናይ ምሕረት እዋን እዩ ምእታው ሓድሽ ዓመት ናይ ይቕረ ምብሃልን ምትዕራቕን ኣጋጣሚ እዩ ምስጋር ዘመን ሓድሽ ምዕራፍ ንምጅማር ዘተባብዕ መላግቦ እውን እዩ ወዲ ሰብ ቁኑዕ ክገብር ኣጋጣሚ ክድልየ ይግባእ የግዳስ ከም ሓድሽ ዓመት ዝኣመሰሉ ኣጋጣሚታት ሰብ ነቲ ዝሓለፉ ዕድል ክኽሕስ ድራኸ ይኾኖ ስለዚ ድማ ሰባት ንሓድሽ ዓመት ሰናይ ተግባራቶም ዝህቡላ ዕለት ክትከውን ዝመርፅዋ ስለዝኾነ ንፅጉማት ምሕጋዝ ሕሙም ምብፃሕ ምስ ነፍስኻ ገምጊምካ ነቲ ፅቡቕ ምቕፃል ነቲ ሕማቕ ምውጋድ ብደረጃ ሃገር ይኹን ውልቀ ሰባት ልሙድ ተርእየ እዩ መራሕቲ መንግስታት ኣብ ሓድሽ ዓመት እሱራት ይፈትሑ ምሕረት ይህቡ ህዝቢ ዘይፈትዎ ኣካይዳ ይዕር እዩ ይትረፍ ንህዝቢ ዝውክሉ መንግስታት ከም ዳዓሽ ዝኣመሰሉ ዕሉላት ደማውያን ከይተረፉ ንዝኣስርዎ ምሕረት ዝገብሩሉ እዋን እውን ተዓዚብና ኢና ባርባራው ግፍዕታቱ ዝልለ ዝነበረ መንግስቲ ሃይለ ማርያም እውን ሓንሳብ ብምኽንያት በዓል ኣብየት ዝብል ሓንሳብ ብምኽንያት ፋሲካ ወይ ዒድ እስራት ይፈትሕ ምንባሩ ናይ ቀረባ ተዘክሮ ኮይኑ እዩ ክሳብ ንምሩኻት ኩናት ተጋደልቲ እውን ከይተረፈ ምሕረት ይህብ ምንባሩ ይሕበር ብውልቀ መልእኽትን ኣርሜናውያንን ዝተዓብለለ ስርዓት ህግደፍ ስልጣን ምስ ጨበጠ ኣብ ኤርትራ ከምዚ ዓይነት ተግባር ተገይሩ ይፈልጥን ሎሚ ዓመት እውን ክግበር ከም ዘይኮነ ብኣግኡ ግንዙብ እዩ ምኽንያቱ ብስቓይ ሰባት ንዝድሰት ስርዓት ናይ ካልኦት ምሕረትን ሓጎስን ማለት ንዕኡ ስእነት ደስታ እዩ ባህታ ናይቲ ምልካዊ መራሒ ሙሉእ ብምሉእ ኣብ ስቅያት ህዝቢ እዩ ዝምርኮስ ህፃናት ኣብ ኣብያተ ማእሰርቲ ክሳቐዩ ከለዉ ልቡ ይርስርስ ኣረጋውያን ኣብ ማእሰርቲ ክበኽዩን ብሰንኩ ክሞቱን ከለውን ብደስታ ረፍ ኢሉ ይድቅስ ኣብ መወዳእታ ወርሒ ታሕሳስ ድሮ ሓድሽ ዓመት ብኣልኮል ካልእ ዙር ባህርያቱን ክብዕል ከሎ እቶም እስራት ኣብ ጸልማት ጐዳጉዲ ክሳቐዩ ይረኣይዎ እሞ ደስትኡ ሰማይ ይዓርግ ምኽንያቱ ስቓይ ህዝቢ ኤርትራ ንዕኡ ምንጪ ሓጐሱን ደስትኡን ስለዝኾነ ህዝቢ ኤርትራ ብስቓይ ዝድሰት ውልቀ መላኽ መራሕ ከም ዘለዎ ተገንዚቡ ፍቓዱ ሓድሽ ዓመት ዘይኩንነታዊ ትፅቢት ክገብር ኣይግባእን
እቲ ብውልቀ መላኺ ዝምራሕ ስርዓት ህግደፍ እንተኺኢሉ ኣብ ድሮ ሓድሽ ዓመት ኣብ ዘሎ ቕንያት ዝያዳ እስራት እዩ ክውስኽ ንህዝቢ ዝሓንቕን ኣብ መፃወድያ ዘእቱን ሕግታት እዩ ክነድፍ ምኽንያቱ እቲ ሰይጣናዊ መራሒ ዛሩ ዘፍ ዝብለሉ ቆልኡ ዝያዳ ዝለዓሎን ስቅያት ህዝቢ ኤርትራ ምዝርእ ጥራ እዩ ኣብ ቅንያት ሓድሽ ዓመት እዚ ዓንቀፅ እዚ ንምሓጡ መሬት ክኸውን ይኽእል እዩ የግዳስ እቲ ሓቂ ንሱ እዩ ፀሓፊ ከረኒኖ ዕለት 9 ወርሓ 12 2019